ኣብ ነፍሲ ወከፍ ዞባ ኤርትራ ምስ እንንቀሳቐስ ባህርያዊ፣ ተፈጥሮኣዊ ከምኡውን ታሪኻዊ ቦታ ክንዕዘብ ግድን እዩ። ባህርያዊ ክንብል ከለና ንኣዒንትና ዝማርኽ፣ ንመንፈስና ዘርግእ፣ ከምኡውን ንኣእምሮና ዘሐድስ ቦታ ንዕዘብ፣ ብኣግራብ ይኹን ብኻልእ ማለት እዩ። ታሪኻዊ ክንብል ከለና ድማ ኣብ ሓርነታዊ ቃልሲ ይኹን ቅድሚኡን ድሕሪኡን ዝተፈጸሙ ታሪኻውን መስተንክራውን ጅግንነት ዝሓዘሉ ቦታታት ክንዕዘብ ግድን እዩ። ሎሚ ካሜራና ናብ ድርፎ ገጻ እያ ተጓዒዛ ዘላ። ድርፎ ሓዚልዎ ዘሎ ጽባቐ እንታይ ይመስል? ባህርያውን ታሪኻውን ትሕዝቶ ማለት እዩ። ብሓባር ንተዓዘቦ። እቲ ሽሙ ካበይ እዩ ዝብገስ? ከ እንታይ ማለት እዩ ድርፎ? መዓስ ተበጊሱ? ሕራይ፣ እዚ ዘለናሉ ቦታ ድርፎ ተባሂሉ ይጽዋዕ። ካብ ኣስመራ ልክዕ ንምዃን ኣስታት 8 ኪሎ ሜተር፣ ብልክዕ ካብታ ሕምብርቲ ኣስመራ ካብ ካቴድራል ማለት እዩ፣ 7.8፣ ኣስታት 8 ኪሎ ሜተር ኣቢሉ ብዝርጋሕ ርሕቀት ተደኪኑ ይርከብ። ድርፎ ድብል ሽም ካብቲ ዘለዎ ባህርያዊ ጽባቐ እዩ ዝብግስ፣ እቲ ምንጪ ናይቲ ሽም ማለት እዩ። ድርፎ ድብል ካብ ናይ ትግርኛ ዱር ድብል ቃል ድብገስ እዩ። ቀደም ዘበን እዚ ከባቢ እዚ ኣዝዩ ልሙዕ ቦታ፣ ብዱር ዝተሸፈነ ከባቢ ብምንባሩ፣ እቲ ሽሙ ድማ ካብኡ እዩ ዝነቅል። ድርፎ ድብል ካብ ዱር ዝበሃል ቃል ድመጸ እዩ ማለት እዩ። ኦኬ። ናብቲ ተፈጥሮኣዊ ጽባቐኡ ገጽና ክንመጽእ፣ ብሓፈሽኡ እንታይ ዓይነት ጽባቐ እዩ ዘለዎ? ብዓይኒ ቱሪዝም ክረአ ከሎ ማለት እዩ፣ ብዓይኒ በጻሕቲ። ሕራይ፣ ድርፎ ዝተፈላለየ ባህርያዊ ጽባቐ ኣለዎ። ዝተፈላለዩ ረቋሒታት ናይቶም ባህርያዊ ጽባቐ ንብሎም፣ እቲ ክሊማ፣ እቲ ገጽ መሬት ወይ ቅርጺ መሬት ንብሎ፣ ብሓፈሻ እቲ ትርኢት፣ እቲ ኣትክልቲ። ስለዚ ብዝተፈላለየ ናይ ባህርያዊ ጽባቐ እዚ ድርፎ ከም ኣብነት ክንጠቕሶ ንኽእል ማለት እዩ። ድርፎ ሕጂ ዝኾነ እንታይ ኢና ንብል፣ ከስተማቕር ክኸይድ ከሎ ሓደ በጻሒ ዳርጋ በቶም ሓሙሽተ ህዋሳቱ ከስተማቕሮ ኣለዎ ነቲ ጽባቐ ኢና ንብል። ሕጂ እዚ ከባቢ ብዓይኒ ብርእየት ድዩ፣ በቶም ሓሙሽተ ህዋሳታት፣ ብሽታ ድዩ፣ ብድምጺ፣ ብኣካላትና ብዝድህስሶ ነገራት፣ በቲ ክሊማ፣ ብሓፈሽኡ በቶም ኩሎም ዳርጋ ብኩሎም ናይ ህዋሳትና ከነስተማቕሮ ንኽእል ቦታ እዩ ማለት እዩ፣ ከም ባህርያዊ ጽባቐ። ጽቡቕ። ብፍሉይ እዘን ዝብልናን ኣትክልቲ ድዩ፣ እንስሳ ዘገዳም ድዩ፣ ክሊማ ድዩ፣ ብፍሉይ ክንገልጸን በብሓደ እንተኽኢልና፣ ከመይ ይመስል? እንታይ ዓይነት ኣትክልቲ እዩ ዘሎ ኣብዚ ከባቢ? እንታይ ዓይነት ክሊማ እዩ ዘለዎ? እንታይ ዓይነት ትሕተ ቅርጺ እዩ ዘለዎ እስኪ? ሕራይ፣ ብመንጽር ክሊማ ክንጅምር እንድሕር ደኣ ኮይና፣ እዚ ቦታ እዚ ናይ ከበሳታት ናይ ባህሪ ናይ ክሊማ እዩ ዘለዎ። ብሓፈሻ ከበሳታት ኤርትራ ካብ ምንጽጻር ምስ ካልኦት ቦታታት ወይ ከባቢታት ናይ ኣፍሪቃ ኣብ ብርኽ ዝበለ ቦታታት ዝተደኮኑ እዮም። እዚ ኮይኑ ከብቅዕ ግን ቀዝሒ ወይ ናይ ቁሪ ባህሪ የብሎምን። እዚ ሕጂ ስለምንታይ እዩ? ኤርትራ ካብ ኤኳተር ወይ ካብቲ ቅናት ምድሪ ብዙሕ ርሕቀት ስለ ዘይብላ ናይ ጸሓይ ናይ ሙቐት ኩነታት ኣለዎ። ስለዚ በቲ ብራኸን በቲ ጥቓ ቅናት ምድሪ ተደኪናቶ ትርከብ ኤርትራን ኣይውዑይ ኣይዝሑል፣ መጠናዊ ዝኾነ ክሊማ ኣለዎ ማለት እዩ። ስለዚ በዚ መሰረት ድማ እቲ ቱሪስት ንበጻሕቲ ኣዝዩ ንኽብጻሕ ዝድርኽ ቦታ እዩ ክንብሎ ንኽእል ማለት እዩ። ሕጂ ከምዚ ንሪኦ ዘለና ብሓሙሽተ ህዋሳትካ ከተስተማቕሮ ኣለካ እንዲና ንብል። ዝኾነ ናይ ቱሪዝም ናይ ባህርያዊ ጽባቐ ብመንጽር እቲ ዓይንኻ ዝሪኦ፣ እቲ ትሪኦ ነገራት፣ እቲ ሽታ፣ ጥዑም ሽታ፣ እትሰምዖ ድምጺ፣ ካልእ ድማ ጣዕሚ፣ እቲ ጣዕሚ፣ ካልእ ድማ እቲ ናይ ኣካላትካ ደስተማቕሮ ናይ ምድህሳስ ነገራት ማለት እዩ። እቲ ትርኢት ወይ በቲ ናይ ሞያዊ ቋንቋ ሴነሪ ንብሎ፣ እሱ እዩ ዝገጥመካ። ካብ ኣስመራ ናብዚ ገጽካ ምስ መጻኻ፣ ኩሉ ሻብ እቲ ደበና ኣብ ትሕቴኻ እዩ። እዚ ድማ እዩ እቲ ፍሉይነት። ዳርጋ ኣብኡ ከተንሳፍፍ ኢኻ ትደሊ ሓንሳብ ሓንሳብ እኮ። በቃ ከምዚ ባሕሪ ኮይኑ እዩ ዝስምዓካ፣ ልዕሊ ሰማይ ዳርጋ ኣብ ኣየር ደለኻ ኮይኑ እዩ ዝስምዓካ። ሕጂ እዚ እቲ ጠባይ፣ እቲ ደስ ዘብል፣ ካብ ናይ ከተማ ኩሉ ሻብ እንታይ እዩ፣ እቲ ረባሽ እዩ ከተማ። እቲ ጽባቐታት ናይዚ ቦታ እቲ ቅርጺ መሬት እዩ። ከምቲ ኣቐዲምና ዝጠቐስናዮ፣ ቅርጺ መሬታዊ ብዙሕነት እውን ሓደ ካብቲ ጽባቐ ናይ ኤርትራ እዩ። እዚ ድማ ሓደ ቅምሶ ናይቶም ባህርያዊ ጽባቐታት ናይ ኤርትራ ክንብሎ ንኽእል። ኣብዚ መጺኻ እትሪኦ ቅርጺ መሬት ኣዝዩ ዝተፈላለየ እዩ። ከምዚ ቅድሜና ንሪኦ ዘለና ወሓይዛት ኣሎ፣ ጎቦታት ኣለዉ፣ እምባታት፣ ስንጭሮታት ነናሓድሕዶም ዝተኣሳሰሩ ከምቲ ንሪኦም ዘለና እምባታት ኣለዉ። ስለዚ ብዓይኒ ቅርጺ መሬት እውን ሓደ ካብቶም ኣለዉ ንብሎም ናይ ኤርትራ ባህርያውያን ትዕድልቲ ክንብሎ ንኽእል እዚ ቦታ ማለት እዩ። ዳርጋ ዝዛረብ ኮይኑ ይስማዓካ እኮ እዚ ጎቦ ኣብ ገሊኡ ስቕ ኢልካ ክትጥምቶ ከለኻ። እወ፣ እቲ ስነ ኣእምራዊ ዝርርብ ከተካይድ ትኽእል ኢኻ ምስ ተፈጥሮ፣ ቴሌፓቲክ ኮሚኒኬሽን ንብሎ። ኣብዚ መጺኻ ቱሪዝም ክጅመር ከሎ ብሓፈሻ ካብቲ ናይ ከተማ ህይወት እቲ ሰብ ፍልይ ኢሉ ምስ ባህሪ፣ ረባሺ እዩ። ከምዚ ንሪኦ ናይ ከተማ ህይወት ኣዝዩ ረባሺ እዩ፣ በቲ ናይ መካይን ድምፂ፣ በቲ ናይ ትኪ፣ በቲ ሓፈሻዊ እቲ ናይ ናብራ ፀቕጢ ገለ። ስለዚ ካብቲ ናይ ከተማ ህይወት ወፂኡ እቲ ሰብ ብፍላይ ምስ ምምፃእ ናይ ኢንዳስትሪያል ሪቮሉሽን እዩ መፂኡ እቲ ናይ ቱሪዝም ዝበሃል ጽላት። ካብቲ ናይ ከተማ ህይወት ናብ ፍልይ ኢሉ ካብ ገዝኡ ወፂኡ ከስተማቕረሉ ዝኽእል ኩነታት ጀሚሩ ማለት እዩ። በዚ ከምዚ ኢሉ እዩ ቱሪዝም ዝጅምር። እዚ ድማ ካብ ከተማ ብዙሕ ርሕቀት ዘይብሉ ቀረባ እዩ ንከተማ። ዳርጋ ጥቓ ገዛኻ ደሎ ባህርያዊ ጽባቐ ኢልና ክንገልጾ ንኽእል ማለት እዩ። ሕራይ፣ ብመንጽር ኣትክልቲ እውን ኣብዚ ቦታ እንተሪእና ብዙሓት ዓይነታት ኣትክልቲ ክንዕዘብ ንኽእል ኢና። ክንደይ ዓይነት እዮም ዘለዉ? እስከ ብኸመይ ክንገልጾም ንኽእል? እንታይ እንታይ ኢልና? እወ፣ ከምቲ ሽሙ ድሕብሮ ኣቐድም ኣቢልና እውን ዝጠቐስናዮ፣ ድርፎ ክበሃል ከሎ ዱር እዩ ድበልናዮ፣ ብኣትክልቲ እዩ ድፍለጥ። ዳርጋ ብፍላይ ሕጂ ደኣ ኣብ ሓጋይ መጺና ኣለና እምበር፣ ብፍላይ ኣብ ክረምቲ እንድሕር ደኣ ተዓዚብናዮ እዚ ቦታ እዚ፣ ወላ ሓንቲ ናይ ሓመድ ወይ ክሳይ ኣይትርእን ኢኻ። ኩሉ ቀጠልያ እዩ፣ ሓምላይ ቦታ እዩ። ኣብዚ ዝተፈላለዩ ዓይነት ኣትክልቲ ኣሎ። ብፍላይ ግን ብናይ ቀላሚጦስን በለስን ዝተባሕተ እዩ እዚ ከባቢ። በለስ ክንብል ከለና ብፍላይ ኣብ ክረምቲ ከምዚ ትርእዮ ኣብዚ ሕጂ መዓት ናይ ገረወኛን ናይ ዘንቢልን በለስ ዝሓዙ ሸቃጦ ናይ በለስ ምርኣና ነይርና። ኣብ ገለ ጽሑፋት እንታይ ኣንቢበ ኣለኹ ልዋም፣ ኤርትራሲ ብበለስ፣ ብፍሩታ በለስ ድሕሪ መክሲኮን ሞሮኮን ኣብ ቅድሚት ከም ትስራዕ ኣብ ገለ መጽሓፍቲ ኣንቢበ ኣለኹ። ስለዚ እዚ ቦታ እዚ እውን ብኣትክልቲ ሃብታም እዩ ክንብሎ ንኽእል። ጽቡቕ። ኣትክልቲ እንተኢልና ጎኒ ጎኑ እንስሳ ዘገዳም ሓቢሮምዎ ዝለዓሉ ዝጥቀስን ኮይኑ ዝስምዓኒ እሞ፣ ብመንጽር እዚ ዘሎ ኣትክልቲ ክንድኡ ብዙሕነት ናይ እንስሳ ዘገዳም ኣሎ ዶ? ዝገርመኪ እዩ፣ ዳርጋ ካብቶም ረቋሒታት ናይ መስሕብ ንብሎም ዳርጋ ብኩሉ ዘማልአ ክንብሎ ንኽእል ኢና። ብዙሕ ጠቒስና ኢና፣ ናይ ቅርጺ መሬት፣ ናይ ክሊማ፣ ናይ ኣትክልቲ። እንስሳ ዘገዳም እውን ቀሊል ዘይኮነ ትሕዝቶ እዩ ዘለዎ። ካብዚ ብፍላይ ቁሩብ ሕልፍ ኢልና እንድሕር ከይድና ዕስለ ኣህባይ ኣለዉ። ዳርጋ ከም ኣካል ናይቲ ሕብረተሰብ ተወሲዶም እዮም። ዳርጋ ብኡ ክትሓልፍ እንድሕር ኮንካሲ ኣብ መንገዲ ጠጠው ኣቢሎም ምስኦም ከየዕለልካ ኣይገድፉኻን እዮም። ካብቲ ዘለካ ፍሩታ ድዩ ዝኾነ ድሓዝካዮ እውን ከየማቐልካዮም ኣይሰዱኻን እዮም። ከምዚ ናይ ርግጫ መሬት ዓይነት ቀረጽ ክንብሎ ንኽእል። ስለዚ ዳርጋ ናይዚ ከባቢ ሕብረተሰብ ክንብሎም ንኽእል ኢና ማለት እዩ። ካብኡ ሕልፍ ሕልፍ ኢሉ እውን ነብሪ ከም ዝረአ ኣብ ብዙሕ ኣጋጣሚታት ይጥቀስ እዩ። ዝብኢ እውን ከም ዝረአ ይጥቀስ እዩ። ልዕሊ ኩሉ ግን ኣዕዋፍ። ሕጂ ዝተፈላለዩ ዓይነት ቱሪስት እንድዮም ዘለውና። ተዓዘብቲ ናይ ኣዕዋፍ ዝበሃሉ ናይ ፍሉይ ቱሪስት እውን ኣለውን። በርድ ዎቸርስ ንብሎም ማለት እዩ። ንዓ ጥራይ ኢሎም ድመፁ ማለት እዩ። ሕጂ ብኣዕዋፍ ድማ ሃብታም እዩ እዚ ቦታ እዚ። ብኣዕዋፍ ኩሉ ሻብ በለስ ናይ ሓሸራ ናይ ምስሓብ ባህሪ ኣለዎ። ምስቲ ሽኮራዊ፣ ምስቲ ዘለዎ መኣዛ ሓሰኻ ናይ ምስሓብ ባህሪ ኣለዎ። እተን ኣዕዋፍ ድማ ነቶም ሓሰኻ ክምገባ ኢለን ናብኡ ስለ ድመጻ፣ እዚ ከባቢ እዚ ብኣዕዋፍ ሃብታም እዩ ክንብሎ ንኽእል ማለት እዩ። ስለዚ ብተወሳኺ ናይቲ ናይ ኣትክልቲ፣ ናይ ቅርጺ መሬት ብእንስሳታትን ኣዕዋፍን እውን ሃብታም ቦታ እዩ ክንብሎ ንኽእል። ሕራይ፣ ጽባቐ ከምዚ ክትገልጾ ዝጸናሕካ እዩ። ብመንጽር ክሊማ ንበሎ፣ ብመንጽር ትሕተ ቅርጺ ወይ ትሕተ መሬት ንበሎ፣ ክንድኡ ዶ ተበጻሕነቱ ኸ ክንድኡ ሰብ ዶ ይበጽሖ? ከመይ ትብል ንስኻ ብትዕዝብትኻ? እወ፣ ብመንጽር እቲ ንሪኦ እቲ ስታስቲክስ፣ ብልክዕ ዝኾነ ስታስቲክስ የለን፣ ግን ብሓርፋፍ ክንሪኦ እንድሕር ደኣ ኮይና ብደረጃ ሃገር ኣብ ቅድሚት ዝስራዕ ቦታ እዩ። ምስቲ ዘለዎ ቅርበት ሕጂ ብዝበለጸ ንብሎ መብዛሕትኡ ሰብ ባጽዕ እንድዩ ዝብህግ። ግን በቲ ንሪኦ ብሓርፋፍ ገምጋም ዳርጋ መዓልታዊ ብብዝሒ ሰብ ይመላለስ እዩ ናብዚ። ስለዚ ዳርጋ ኣብ ቅድሚት ክንሰርዖ ንኽእል ኢና ብተበጻሕነቱ ማለት እዩ። ብናይ ደገ ቱሪስትስ ድዮም ናይ ውሽጢ በጻሕቲ ድዮም ብብዝሒ ብተደጋጋሚ ዝበጽሕዎ ቦታ እዩ ንብሎ። እዚ ሕጂ እንታይ ኣማራጺ፣ እንታይ እዩ እቲ ዘለዎ ብልጫ? ሓደ ቅርበት ኣለዎ ንከተማ። ሰብ ካብዚ ንባጽዕ ክኸይድ እንድሕር ኮይኑ ይርሕቆ እዩ። ካብዚኣ ግን ኣስታት 7 ኪሎ ሜትር ብመኪና ሕጂ ንኣብነት 7 ደቂቕ ዘዊሩ ብቐረባ ክበጽሖ ስለ ዝኽእል ብብዝሒ ብተደጋጋሚ ይብጻሕ እዩ እዚ ቦታ ክንብል ንኽእል ኢና። ኣብ ዝተፈላለዩ ኣጋጣሚታት ዝተፈላለዩ ናይ ደገ ዲፕሎማሰኛታት፣ ናይ ሃገራት መራሕቲ፣ ዝተፈላለዩ ናይ ሶሻል ሜድያ ናይ ማሕበራዊ መራኸቢታት ነጠፍቲ ኣብዚ ቦታ እዚ መጺኦም ክስእሉ፣ ክዘናግዑ እውን ብዙሕ እዋን ንዕዘብ ኢና ከም ትዕዝብቲ ማለት እዩ። ስለዚ ዳርጋ ብቐዳምነት ዝስራዕ ቦታ እዩ። ልክዕ እዩ፣ ከም ባህሪ ህዝብና በጻሒ ኣይኮነን። ክንሪኦ ከለና እቲ ናይ ዳርጋ እንታይ ዝብል ምስላ ኣሎ ኣብ ዓድና፣ ኣብ ኢድካ ዘሎ ወርቂ ሲ ዳርጋ ጨርቂ ዝበሃል ኣሎ። ስለዚ እቲ ዘሎ ጽባቐ ናይ ምስትምቓር ቴንደንሲ ወይ ባህሪ የብሉን ህዝብና። ካብ ርሑቕ መጺኦም ከምዚ ክንዕዘቦም ዝጸናሕና፣ ክሓልፉ ጽንሕ ዘዝጠቐና፣ ካብ ርሑቕ መጺኦም ብኢንተርነት ተኸታቲሎም ነዚ ቦታ ክበጽሕዎ ይብህጉ እዮም ጸዓዱ። ከም ባህሪ ግን ኣብ ሕብረተሰብና እዚ ሕጂ ነዊሕ ጎስጓስ ዘድልዮ ቦታ እዩ። ሕጂ እዚ ዘለናሉ ትርእዮ ኣለኺ። እዚ ክንገልጾ ዝጸናሕና ናይ ባህሪ ጽባቐ ክንገልጽ ጸኒሕና፣ ናይ ገጽ መሬት ወይ ቅርጺ መሬት፣ ናይ ክሊማ፣ ናይ ኣትክልቲ፣ ናይ እንስሳ ዘገዳም። እዚ ድማ ቢልት ኣትራክሽን ንብሎ ብቱሪዝም፣ ናይ ህንጻ ቱሪዝም ክንብሎ ንኽእል። እዚ ትርእዮ ዘለኺ ገሌራ ብግዜ ጥልያን ዝተሰርሐ ገሌርያ እዩ። ኩሉ ሻብ ክግለጽ ከሎ ኣብ ታሪኽ ብኢጣልያውያን ከም ዝተሰርሐ ጌርካ ጥራይ ዝግለጽ ኣሎ። ልክዕ እዩ፣ ኢጣልያውያን ነቲ ናቶም ናይ ግዝኣት ኣጀንዳ ክብሉ ዝሰርሕዎ እዩ። ግን ኣብኡ እቶም ብጉልበት ናይ ኤርትራውያን ኣብቲ ንድፊ ድዩ ኣብ ዝተፈላለየ ናይቲ ህንጻ ስራሓት ኤርትራውያን እውን ቀሊል ዘይኮነ ኣበርክቶ ነይርዎም ክንብል ንኽእል ማለት እዩ። ሕጂ እዚ ዳርጋ ድሕሪ ናጽነት፣ ድሕሪ መግዛእቲ ናይ ጥልያን ዝመጸ መግዛእቲ ምምሕዳር ናይ እንግሊዝ ንጥቕሙ ክብል ወሲድዎ እዩ። ዳርጋ ዓኒ እዩ። ዳርጋ ዓኒ እዩ። ዳርጋ ዓኒ እዩ። ብድሕሪኡ ግን ድሕሪ ናጽነት መንግስቲ ኤርትራ ቀዳምነት ሂቡ ከም ዝጽገን ገይሩ፣ ከምዚ ንሪኦ ዘለና ድማ ኮይኑ ኣሎ ማለት እዩ። ግድን ድዩ ግን ማኪና ክህልወና ዘለዎ ናብዚ ቦታ እዚ ክንመጽእ? ብእግርና ብሳይክል ክንመጾ ንኽእል ዶ? ክንደይ ይወስድ ይኸውን? ካብቲ ሕምብርቲ ናይ ኣስመራ ካብ ኸይራል ሕጂ ንኣብነት ድሕሪ ወሲድናዮ። ኦኬ፣ ግድን ኣይኮነን ብመኪና። ሰብ ከምኡ ይመስሎ፣ መኪና እንድሕር ደየላ ድብጻሕ ኣይመስሎን እዩ። ግን እቲ ዝቐረበ ካብ ኣስመራ ዘሎ እዚ ኩሉ ክንገልጾ ዝጸናሕና ባህርያዊ ጽባቐ ድማ ዝተዓደለ እዩ ንብል ኣለና። ስለዚ ብመኪና ልክዕ ንምዃን ካብ ማእከል ኣስመራ፣ ካብ ሕምብርቲ ኣስመራ፣ ካብ ካቴድራል ኣስታት 7 8 ደቂቕ ይወስድ። ብመኪና። ብብሽክለታ በቲ ገምጋማዊ ፍጥነት ማለት እዩ። ብዙሕ ከይነሃርካ፣ ብዙሕ ቀስ ከይበልካ፣ እንዳስተማቐርካ ማለት እዩ። እንዳስተማቐርካዮ ኣስታት 40 ደቂቕ ክወስድ ይኽእል ማለት እዩ። ስለዚ ቀረባ እዩ። 40 ደቂቕ ሲ ኣብ ከተማ እንድሕር ርኢኻያ ሲ ኣዝያ ቀላል እያ። እሞ ድማ እዚ ዘሎ ትዕድልቲ ከነስተማቕር እንድሕር ደኣ መደብ ኣእቲና ተበጊስና 40 ደቂቕ ቀላል እያ። ዋላ እውን ብወክ ብእግሪ ጉዕዞ እውን ካብ ሰዓትን ፈረቓን ክሳብ ናይ 2 ሰዓት ርብዒ ጎደል ደይሓልፍ ግዜ እዩ ዝወስደልካ። ስለዚ ኣዝዩ ብዙሕ ርሑቕ ኣይኮነን። ምስቲ ዘለና ጥራይ እቲ ተበግሶ እዩ ድሓትት ማለት እዩ። ኩሉ ሻብ ድማ እንታይ ድብል ኣሎ ብሂል ኣብ ቱሪዝም፣ እቲ ትኸዶ ዘለኻ መስሕብ ጥራይ ኣይኮነን መስሕብ ዝበሃል። እቲ ናብኡ ዝወስደካ መንገዲ ንገዛእ ርእሱ እውን መስሕብ እዩ ዝበሃል። ስለዚ ናብዚ ክሳብ ትበጽሕ ዝተፈላለዩ ባህርያዊ ጽባቐ ዘለዎም፣ ታሪኻዊ ትሕዝቶ ዘለዎም ቦታታት እንዳስተማቐርካ ኢኻ ትኸይድ። ንኣብነት ኣብ መካነ መቓብር ናይ እንግሊዝ ኣሎ፣ ፊቱ መካነ መቓብር ናይ ህንዲ ኣሎ፣ መካነ እንስሳ ናይ ቤት ገርግሽ ኣሎ። ካብኡ ሕልፍ ኢልካ ንጸጋም እንድሕር ርኢና እውን እዚ ዝካየደሉ ዘሎ ልምዓት ናይ ማይ ድምነት ዱር ኮይኑ ዘሎ ቦታታት እውን ኣሎ። ስለዚ ናብዚ ክሳብ ትበጽሕ ዝተፈላለየ ጽባቐ እንዳስተማቐርካ ኢኻ ትኸይድ እሞ፣ ክጉስጎሰሉ ዘለዎ፣ ክንከዶ ዘለና ቦታ እዩ ክብል ይደሊ ማለት በቲ ብጥዕና፣ በቲ ብኣእምሮስ ብኩሉ ብጥዕና ሓዊስካ ኢኻ ትኸይድ ማለት እዩ። እንኮላይ ጥዕናኻ ይመሓየሽ፣ ዓይንኻ ይመሓየሽ። ኣእምሮኣውን ሲ። እወ፣ ከምዚ ክንብሎ ዝጸናሕና ዳርጋ ሓሙሽተ ህዋሳትና ዝስተማቐረሉ እዩ። እቲ ናይ ከተማ ናብራ ዘረስዓካ ቦታ እዩ ክንብሎ ንኽእል። ራእዮ ሕጂ ምጽእ ምስ በልካ በቲ ትሪኦ ነገራት ሲ ከተማ ትርስዖ ኢኻ። እቲ ዘሎ እቲ ቅርጺ መሬት ድዩ እቲ ገለ እቲ ትሽትቶ እውን ናይ ከተማ ናይ ትኪ ነገር ረባሺ ነገራት ኣይትብን እዩ፣ እቲ ሽታ እውን እቲ ጣዕሚ እውን እቲ ጣዕሚ ሕጂ ንኣብነት በለስ ኣሎ ኣብዚ መጺኻ በለስ ክትቀስም ከለኻ ፍሉይ ዝኾነ እንታይ ሽሙ ኣሎ። ስለዚ እቲ ድምፂ እውን ድምፂ ኩሉ ሻብ ኣብ ከተማ ናይ መካይን ድምፂ ድዩ ናይ ዝተፈላለየ ረበሻ ናይ ሰባት ድዩ ናይ ሙዚቃ ነገራት ኣብ ባር ኣቲኻ ኣብ ቤት ቁርሲ ኣቲኻ ዘሎ ረበሻታት ረእዮ። ኣብዚ መጺኻ ግን ናይ ኣዕዋፍ ድምፅን እቲ ህይወት ናይቲ ህይወት ድህበካ ድምፅን ኣሎ እሞ ስለዚ ብጥዕና ክንሪኦ ንኽእል ኢና፣ ብስነ ኣእምራዊ ክንሪኦ ንኽእል ኢና። ስለዚ ብኩሉ ዳርጋ ህይወትና ይሕዲስና ክንምለስ ዘኽእለና ቦታ እዩ እሞ ክብጻሕ ኣለዎ ይብል ኣነ። ብመንጽር ታሪኽ ከዓ ክንሪኦ እስኪ መቸም ነፍሲ ወከፍ መሬት ኤርትራ ታሪኽ ሓዘልን ብዙሕ ፍጻሜታትን ዝተገብረሉን ዝተኻየደሉን እዩ እሞ ድርፎ ኸ ብዓይኒ ታሪኻዊ ፍጻሜ ክንሪኦ ከለና እንታይ ዓይነት ፍጻሜ እዩ ሓዚሉ ዘሎ? ዝገርመኪ እዩ። ቀንዲ መምፅኢና እቲ ባህርያዊ ጽባቐ እንድዩ። ከምዚ ክትብልዮ ዝጸናሕኪ ግን ነፍሲ ወከፍ ስድሪ መሬት ናይ ኤርትራ ታሪኽ ዓብዪ ታሪኽ ዝተፈጸመሉ ቦታ እዩ። ድርፎ እውን ከምኡ ከምቲ ልክዕ ናይ ባህርያዊ ትሕዝቶ ዘለዎ ዘይነዓቕ ታሪኻዊ ትሕዝቶ እውን ኣለዎ። ብዙሕ እዋን ብታሪኽ ከም እንሰምዖ ካብ ማእኸላይ ከበሳታት ኣስመራ በሎ ወላቶም ከባቢታት ንሜዳ ኤርትራ ዝወርድ ዝነበረ ሓደሽቲ ተሰለፍቲ በዚ ቦታ እዚኦም ድኸዱ ነይሮም። ካብኡ ብጀክኡ እውን ካብ ሜዳ ኤርትራ ናብ ሓፋሽ ውድባት ኣብ ከተማ ኮይኖም ዝቃለሱ ዝነበሩ ወይ ውድባዊ ተልእኾታት ዝወሃቦም ዝነበረ ሰባት እቲ መልእኽትታት ብብዝሒ በዚ ይኸይድ ከም ዝነበረ ካብኣቶም እውን ናብ ሜዳ ኤርትራ ዝኸይድ ዝነበረ ጽሑፋት ውድባዊ መልእኽትታት እውን በዚ ይኸይድ ከም ዝነበረ እዩ ድዝንቶ። ሕጂ እዚ እንታይ እዩ እቲ ምኽንያት እንድሕር ዳ ኢልና ኣብቲ እዋን እቲ ኣዝዩ ዱር ነይሩ ኢና ንብል ዘለና። እቲ ቅርፂ መሬት እውን ኣሎ። ስለዚ በዚ ምኽንያት ወተሃደራት ደርጊ ብዙሕ ኣይደፍርዎን እዮም ነይሮም ነዚ ከባቢ። ስለዚ ብዙሕ ሰውራዊ ፍጻሜታት ዝካየደሉ ዝነበረ ቦታ እዩ። ካብኡ ብተወሳኺ ካብ ዝሕልፍ ኢልና ከባቢ ሰይድሺ እንድሕር ርኢና ቅድሚ ምዝላቕ ቅድሚ 1978 ህዝባዊ ግንባር ዳርጋ ንዝበዝሐ ቦታታት ናይ ኣስመራ ተቆጻጺሩሉ ኣብ ዝነበረ እዋን ግንባር ሰይድሺ እቲ ናብ ኣስመራ ዝቐረበ ድፋዕ ነይሩ ክንብል ንኽእል ኢና። ስለዚ ብታሪኻዊ ትሕዝቶ እውን እዚ ከባቢ ዘይዕናዓቕ ተራ ከም ዘለዎ ኢና ንፈልጥ ማለት እዩ። ጽቡቕ። እሞ ድርፎ ከም ዝረኣናዮ ብባህሪ ንበሎ ብታሪኽ ንበሎ ዓቢ ጽባቐ ሒዙ ዘሎ ቦታ እዩ ኢልና ክንገልጾ ንኽእል እሞ በጻሕቲ ካብ ሃለውዎ ድማ ግድን እዩ። ጎሓፍ ዲኽብሉ ገለ ዲኽብሉ ብዙሕ ነገር ክባላሾ ይኽእል። ንመጻኢ እውን ከምዚ ኢሉ ተዓቂቡ ጽባቐኡ ሒዙ ገና እውን ብዙሕ በጻሕቲ ከእንግድ እንተኾይኑ እንታይ ለበዋ ተሕልፍ እስኻ? እንታይ ክግበር ኣለዎ? እወ፣ ሕጂ ብባህሪኡ እቲ ናይ ቱሪዝም ቦታታትና ብዙሕ ጻዕቂ ናይ በጻሕቲ ዘይብሉ ብምዃኑ ብመንጽር እቲ ዕቃቤ ናይ ኣከባቢ ዕቃቤ ኣብ ደሓን ኩነታት ኣሎ ኢልና ክንዛረብ ንኽእል ኢና። ግን ንመጻኢ እውን ተዳሊና ክንጸንሕ ስለ ዘለና ክንገብሮ ዝግባኣና ብመዳይ ናይቲ በጻሒ ብመዳይ ናይተን ኣብዚ ዘለዋ ወሃብቲ ኣገልግሎት ክገብርኦ ዘለወን ብዙሕ ነገራት ኣሎ ማለት እዩ። ብዛዕባኡ ክንዛረብ እንድሕር ደኣ ኮይኑ እቲ በጻሒ እቲ ዘሎ ጽባቐ ንመጻኢ ወለዶታት ክሰጋገር እንድሕር ደኣ ኮይኑ ክዕቅቦ ኣለዎ። ዝተፈላለየ ንጥቀመሉ ናይ መግቢ ድዩ ናይ መስተ ድዩ ተጠቒምና ክንድርብዮ ከለና ኣብተን ወሃብቲ ኣገልግሎታት ዘለወን ናይ መጓሓፊ ቦታ ኣብኡ ክንድርቢ ኣለና። ዝተፈላለየ ናይ ማይ ናይ ቆራዕራዕ ሰቲና ምድርባይ ከምኡ ዓይነት ምዝውታር ኣሎ። ሽጋራ ሰቲኻ ምድርባይ፣ ናይ ባኮ ሽጋራ፣ ናይ ሽንቲ ናይ ቀልቀል ምዳሎ። ስለዚ ኮታ ብሓፈሻ እቲ ኣከባቢና ክንዕቅቦ እንድሕር ደኣ ኮይና ኣብቲ ናይ ምጉሓፍ ንገብሮ ከነዘውትር የብልናን፣ ኣብኡ ክንዕቅቦ ኣለና ማለት እዩ። ብወገን እተን ወሃብቲ ኣገልግሎት እውን ክገብርኦ ዘለወን ነገራት ኣሎ። ኣብ ከባቢአን ናይ ጓሓፍ ናይ መእከቢ ናይ ጓሓፍ ክገብራ ይግበአን። እቲ ሰብ እውን ናይ ሽንቲ ድዩ ወላ ድወፀሉ ቀልቀል ድዩ ኣብአን ክጥቀም ከም ዘለዎ እውን ክመኽራ ኣለወን። ወላ እውን እቲ ናይዚ ሓፈሻዊ ናይዚ ቦታ እዚ ጽባቐ እውን ኣፍልጦ እውን ክህልዎም ኣለዎ። ማለት ሲ መፂኦም እቲ ዝተኣዘዝዎ ጥራይ ደይኮኑ ድቕርቡ፣ ተሓቲቶም እውን ክምልሱ ክኽእሉ ኣለዎም ማለት እዩ። ነፍሲ ወከፍ ዜጋ ናይ ሃገሩ ኣምባሳደር እዩ ክንብል እንድሕር ደኣ ኮይና፣ ብዛዕባ ሃገሩ ዘለዎ ኣፍልጦ ክዓጥቕ ክኽእል ኣለዎ ማለት እዩ። ክነቅሕ ኣለዎ፣ ክዓጥቕ ኣለዎ። ብዛዕባ እቲ ዘለዎ ኣከባቢ እውን ዲፕ ዝኾነ ኣፍልጦ ክህልዎ ኣለዎ ማለት እዩ። ከምዚ ክንገልጾ ዝጸናሕና፣ ብዛዕባ ደርፎ እቲ ባህርያዊ ትሕዝትኡ ድዩ፣ እቲ ታሪኻዊ ትሕዝትኡ ድዩ ክፈልጦ ኣለዎ። ሚኒስትሪ ቱሪዝም ዘዳልዎ መጽሔታት፣ ብሮሸርስ፣ እዚ ናይ መጓሳጎሲ ጽሑፋት እውን ኣሎ። ካብኡ እውን ወሲዶም ብዛዕባ እቲ ዘለዎ ቦታ፣ ብዛዕባ ሓፈሻዊ ናይ ኤርትራ ጽባቐ ዝፈልጥሉ ኣጋጣሚ እውን ክፈጥሩ ኣለዎም ማለት እዩ። ስለዚ እቲ ኣከባቢና ናይ ምዕቃብ ናይ ኩላህና ሓላፍነት እዩ። ሃገርና ናይ ምፍላጥን ናይ ምንጋርን ናይ ምጉስጓስን እውን ናይ ኩላህና ሓላፍነት እዩ። እጃመይ እጃምካ፣ ሸነኸይ ሸነኽካ ዝበሃለሉ ኣይኮነን። ኩላህና ክንዓጥቀሉ ዘለና ጉዳይ ክብል ይኽእል ማለት እዩ። ሕራይ፣ ዘለናዮ መድረኽ መድረኽ ልምዓት እዩ። እዚ ዘለናዮ ቦታ ድማ ከም ዝገልጾ ዝጸናሕካ እዩ፣ ጽባቐኡን ኣድላይነቱን ኣገዳስነቱን። እሞ በጻሕቲ ናይ ውሽጢ ሃገር ይኹኑ ናይ ወጻኢ ሃገር ይኹኑ ብብዝሒ ክበጽሕዎን ክፈልጥዎን ክኽእሉ እንታይ ተወሳኺ ወፍሪ የድሊ ትብል? ብዝያዳ መቺእዎም ክዕዘብዎ ማለት እዩ። ዝያዳ ተበጻሒ ንክኸውን ወይ ክምዕብል እንድሕር ደኣ ኮይኑ፣ ከምዚ ክትገልጽዮ ዝጸናሕኪ፣ ክሳብ ሕጂ ኣብ ናይ መኸተ መድረኽ ኢና ጸኒሕና። እዚ ብሕጂ ንመጻኢ ዘሎ መድረኽ ግን ዘተባብዕ፣ ተስፋ ዝህብ ናይ ልምዓት መድረኽ ንኣቱ ከም ዘለና መጠን፣ እቲ ዘድልዮ ወፍሪ ዝያዳ ተበጻሒ ንክኸውን፣ እዚ ቦታ እንታይ እንታይ ክግበር ኣለዎ እንድሕር ደኣ ኢልና፣ ብወገን መንግስቲ ይኹን ብወገን ኣውፈርቲ ይኹን ብዙሕ ነገር ኣሎ ማለት እዩ። ንኣብነት ዝረኣየካ እንታይ እዩ? ሰብ ካብ ከተማ መጺኡ ናብዚ ንኣብነት ክሸይን እንድሕር ደኣ ደልዩ ወይ ዝኾነ ነገራት ክጉሕፍ እንድሕር ደኣ ኮይኑ፣ ህዝባዊ ዓይኒ ምድሪ ዝግበረሉ ኣጋጣሚ እንተ ዝፍጠር ጽቡቕ ማለት ሲ፣ ከምዚ ናይ መጉሓፊ ተትስራሕ ሓደ ቦታ ፍልይ ዝበለ ናይ ህዝባዊ ዓይኒ ምድሪ እውን እንተ ዝስራሕ። ካብኡ ሕልፍ ኢልካ እውን ደስግኣካ ነገራት ኣለዎ። ኣብቲ ናይ መዐሸጊ ናይ ፓርኪንግ ቦታታት ዳርጋ ብልምዲ ወላ ሓንቲ መኸልከሊ የብሉን። ሕጂ ዝደረት ደረት ደረት ክንሪኦ ከለና ንሓደጋ እውን ድዕድም እዩ ክንብል ንኽእል ኢና። ስለዚ ምዕቡል ናይ ፓርኪንግ ናይ መካይን መዐሸጊ ናብቲ ጸድፊ ውጽእ ዝበለ ኮይኑ ምዕቡል፣ ብምዕቡል ኣገባብ ዝተሃነጸ እንተ ዝኸውን ዝያዳ ተበጻሕነት፣ ዝያዳ ሰሓቢ ምሃለዎ። እንድሕር እንዳማዕበልና ከይድና እውን ንኣብነት ሆቴል ኣብዚ ቦታ እዚ ዝያዳ ተበጻሕነት ክህሉ ምዃኑ ርዱእ ኮይኑ፣ ምዕቡል ሆቴላት፣ ምዕቡል መዕረፊ ጋይሽ እንተ ዝስራሕ እውን ጽቡቕ። ካልእ ከምዚ ኣብ ምዕቡላት ሃገራት፣ ኣብ ቻይና፣ ኣብ ዝተፈላለዩ ቦታታት ንሪኦ፣ እዚ ቦታ እዚ ብዙሕ ነገር ክስርሓሉ ዝኽእል እዩ። በቲ ንሪኦ ዘለና ቅርጺ መሬት፣ ንኣብነት ቢንቶ እንድሕር ደኣ ኢልና ሕጂ፣ እቲ ሰብ ኣብ መሬት ኮይኑ ወይ ኣብ መኪና ኮይኑ ጥራይ ካብ ዝርኢ፣ ካብ ሓደ እምባ ናብ ካልእ እምባ ዝወስድ ናይ ቢንቶ፣ ናይ ገመድ ቢንቶ ድዩ፣ ናይ ቤትሮ ቢንቶ ድዩ ክስራሕ ይኽእል። ብዘይ ብኡ ወላ እውን ቴሌፈሪካ፣ ቴሌፈሪካ ሕጂ ናይ ኬብል ካር፣ ከምዚ ናይ ገመድ መኪና እዩ። ቀደም እዋን ብግዜ ጥልያን ቴሌፈሪካ ካብ ኣስመራ ንባጽዕ ተሰሪሑ ነይሩ። ካብዚ ድማ እዩ ድብገስ፣ ካብዚ ከባቢታት ማለት እዩ። ሕጂ ጥልያን ሽዑ እዋን እቲ ናቱ ኣጀንዳ፣ ፖለቲካዊ ኣጀንዳ ኢሉ ድሃነጾ እዩ። ድሕሪ መንግስቲ ናይ እንግሊዝ መጺኡ ወሲድዎ፣ ኣፍሪስዎ፣ ንዕላምኡ ወሲድዎ ክንብል ንኽእል ኢና። ኣብዚ ሕጂ እዋን ግን ብናይ ቱሪዝም መልክዕ ካብ ሓደ ቦታ ናብ ካልእ ቦታ ድወስድ ናይ ቴሌፈሪካ እንተ ድስራሕ እውን እቲ ዝያዳ ናይ ቱሪዝም ተበጻሕነት ምማዕበለ። ከምኡ ይረኣየካ። ሕጂ ነዊሕ ክወስድ ይኽእል እዩ፣ ምስቲ ዓቕምና፣ ምስቲ ኩነታትና እውን። ሕጂ ኣብዚ ሕጂ እዋን ኣብዚ ግድን ኣይኮነን ሕጂ እዋን ክንሰርሕ፣ ግን ዝያዳ ተበጻሒ፣ ዝያዳ ናይ ቱሪዝም ቦታ ንክኸውን እንታይ ኣድላይነት ኣለዎ ክንብል እንድሕር ደኣ ኮይና፣ እዚኦም ዝዓይነቶም ወፍርታት ኣድላይነቶም ይረኣየካ። ጽቡቕ። እሞ ንስለቲ ሎሚ ዝሃብካኒ እኹል ሓበሬታ፣ ሰፊሕ ዝኾነ ሓበሬታ ብዛዕባ ባህርያውን ተፈጥሮኣውን ከምኡውን ታሪኻዊ ጽባቐ ናይ ደርፎ ኣዝየ ዘመስግነካ ዓርዲ። ኣብ ቀጻሊ ተስፋ ይገብር ኩሉ እቲ ኣብ ኤርትራ ዘሎ ባህርያዊ ጽባቐታት በብሓደ ብኸም ዝበለ ስፍሕ ዝበለ መልክዑ ንተዓዛቢ ዝያዳ እኹል ሓበሬታ ክንህቦ እሞ የቐንየለይ ናይ ሎማዓንቲ። እሞ ክቡራትን ክቡራን ተኸታተልቲ መደባታትና ኣብ ቀጻሊ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰላም ዘለዎ ቅነ ንኹልና።